سلام تخطاتلتنا إذا channel كما يكنيكم لومون كلنا تقمنا زبل كوارس إذا غريبا لكم أبزا فيديو مبار بزعبا كمي جيركا بالحن ميلاتاتن نايس العيقا تلالي أبزا بالعرسينا غنري مچم لحد لبام زربالو أبعدنا وقويتاي كابت العيي سبع لي يحلو كفتاوي دحلوني زبلا زراربالو كمنتاي متو زربا እቲ ብግልጽ ንፈልጦ ጸላኢና እኮ ጸላኢና ምዃኑ ፈሊጥና ንጥንቀቐሉ ኢና እቲ ከይፈለጥካዮ ፈታዊ እናመሰለ ሓጋዚኻ እናመሰለ ሰብካ እናመሰለ ንዓኻ ዝሃሲ እሱ እቲ ቀንዲ መርዛም ጸላኢ ዝበሃል ኣብዚ ግዜ ዘለናዮ ዝተፈላለየ ዓይነት ጸላእቲ ክህልውና ይኽእሉ እዮም ዘይብልና ኮይኑ ስማዓና እንተሎ ምናልባት ምስትውዓል ስለ ዝጎደለና ጥራይ ክኸውን ዝኽእል እምበር ጸላኢ ናይ ግድን ይኽህልወካ ኣብ ከባቢኻ ብዝተፈላለየ መልክዕ ሒዙ ክመጽእ ይኽእል ብፍላይ ድማ ንዓና ንኤርትራውያን ጸላኢኻ መን ምዃኑ መልላይ ልዕሊ ማንም ዘድልየና ስለ ዝኾነ ቀጥታ ናብታ ትምህርቲ ክወስደኩም እምበኣር ኣርእስቲ ናይ ትምህርትና ሎሚ The evil strategy of PFDJ to destroy ትብል እቲ ኣዝዩ ሓደገኛን ኣዝዩ ረቂቕን ዝኾነ ተንኮልን ብልሕን ናይ ህግደፍ ከመይ ጌርካ ንኤርትራ ካብ ካርታ ክትሓካ ከም ትኽእል ከመይ ጌርካ ፈታዊ ህዝቢ እናመሰልካ ንህዝቢ ተፅንቶ ከመይ ጌርካ ተዓዲ ቀስ ብቐስ ኣብ ክትወፆ ዘይትኽእል ዓይነት ዓዘቕቲ ትእትዋ ከርእየኩም እየ ምናልባት ገለ ክፋል ናይ ሕብረተሰብና ነዚ ርቀት ናይ ህግደፍ ስለ ዘይተረድኦ ክሳብ ሕጂ ንህዝቢ ኤርትራ ዝሓልን ንኤርትራ ዝሰርሕን ኮይኑ ክስምዖ ይኽእል እዩ ድሕሪ እዚኣ ቪድዮ እዚኣ ግን ትፅምም ኣቢልኩም እንድሕር ሰሚዕኩማ ስለምንታይ ከምኡ ከም ዘይኮነ ክሳብ ክንደይ ሓደገኛ ምዃኑ ክበርሃልና ይኽእል ስለዚ ከየናዋሕኩ ቀጥታ ናብቲ ነጥብታት ክእትወኩም ቁፅሪ ሓደ PFDJ or ህግደፍ owns youth life تا ቀንዲ ዝዓበየት ሕመረት ናይ ህግደፍ ካብ ንእስነትካ ክሳብ ትበሊ ህይወትካ ኣብ ኢዱ ስለ ዝቆሃፀሮ ካብ ንእስነትካ ገና ሓንቲ ከይረኣኻላ ህይወት ክሳብ ኣሪድካ መቓብርካ ትበፅሕ ካብ ናቱ ሲስተም ካብ ናቱ ውትድርና ዓንኬል ከውፃእካ ከም ዘይደሊ ስለምንታይ ከምኡ ምዃኑ ቀስ ኢልና ክንሪኦ ኢና ቁፅሪ ሓደ every person is militarized from young age ኣብ ኤርትራ እዚ ምስጢር ኣይኮነን ካብ ወዲ 16 ቅድሚኡ እውን 17 18 ከከም ዕድልካ ኢኻ ኣብቲ መዝገብ ናቶም ተኣቱ ቅድሚኡ እውን ገጂፍካ እንተኮይንካ ጎበዝ ተባሂሉ ካብ ዕድሚኡስ ኣካላቱ ገዝፍ ተባሂሉ ካብ ቤት ትምህርቲ ዝተገፈፉ ብዙሓት እዮም ኣነ ንኣብነት ከም ኣብነት ንዓይ ምንኣሰይ ሓወይ ከም ኣጋጢሞ ኣብ 2005 ጌና ንእሽተይ ቆልዓ ከሎ ማለት እዩ ጌና እስኻ ገጂፍካ ዶ ነፍስኻ ገጂፍ ዶ ገሎ ደይልካ ካብ 10 ክፍሊ 11 ክፍሊ ካብ ቤት ትምህርቲ ወራር ኣቲኻ ትገፎሞ ወተሃደር ትገብሮ ነቲ 11 ዝበፅሐካ ድማኻ ካብ 11 ወሲድካ ወተሃደር ትገብሮ ብሃገርካ ህይወቱ ትቆሃፀራ ክሳብ መወዳእታ then they feed them garbage and treat them horribly እንታይ ምገቡ ኩልና ንፈልጦ ኢና ኣነ ተማሃራይ ዩኒቨርሲቲ ኣብ ዝነበርኩሉ ከማሪ ኢለ ኮንኩን 4 ዓመት every day ዓደስ ኢና ንድረር ነርና ልክዕ ከም ብሕክምና ዝተኣዘዘልና ማለት እዩ every day ዓደስ ሕማቕ ማለት ኣይኮንኩን ኣብ ውትድርና 10 ዓመት more or less the same መግቢ so ወላ ትዝበለፅ ዓይነት መግቢ እውን every day እንድሕር በልዕካዮ you have a danger ፀገም ኣለካ ብርግፅ ዝበለፀ ትፈትዎ መግቢ እውን መዓልታዊ ክትበልዖ የብልካን ትቀያየር ኣሎ መግብኻ ኣመጋግባኻ ጥዑይ ኣይኮነን ኣተሓሕዛኻ ጥዑይ ኣይኮነን እንታይ ከይሰርሑ ፅርግያ ይፍሕሩ ፅርግያ ይደፍኑ መሬት ይኹዕቱ መሬት ይደፍኑ ህዝቢ ኤርትራ ግን ኣይጠቕሞን እዩ ገዛውቲ ሃንፁ ንመን ክኸውን እስግባኑ ሓንቲ ከነስተውዕለላ ዘለና ኩሎም ዲክቴተራት ሓንቲ ዓይነት ሜላ እዮም ዝኽተሉ እንታይ ይገብሩ ኣብ ፓላሶን ኣብ ዲጋን ኣብ ሕክምናን እዮም ዝሰርሑ ስለምንታይ ይሰርሑ ኣብ ቴሌቭዥን ክመፃሎም ንፕሮፓጋንዳ ክጠቕሞም ስለዚ ዲጋታት ክስራሕ ከሎ ከምዚ ዓብ ሸው ንሕና ኩሉና ንገብር ዘለና ንኽብሉ ነቲ ሰብ ሓንጎሉ ንምዝዋር ብሬን ዋሽ ንምግባር እዩ እቲ ዲጋ ኪኑ መዓዝ ዝስራሕ ነገር ኣሎ ኣብ ሕርሻ ክበፅሕ ንሰብ ህይወቱ ኸርዊ እቲ ዲጋ ተሰሪሑ ህዝቢ ይፀማዕ ኣሎ ኣብ ኩሉ ህዝቢ ኤርትራ ማይ ይረክብን እዩ ዘሎ ህዝቢ ኣብ ኩሉ ኤርትራ እኽሊ ይረክብን እዩ ዘሎ ህዝቢ ኣብ ኩሉ ኤርትራ
ኤሌክትሪክ ኣይረክብን እዩ ዘሎ ህዝቢ ስለዚ ኣበይ ዳ ኣሎ እቲ ዲጋ ዝተሰርሐ ንመን ይስራሕ ዘሎ ኦር ወይ ከዓ እቲ ዲጋ ንኻልእ ዋና ይስራሕ ዘሎ ምክንያቱ 30 ዓመት ተፀቢና ስለ ዘለና ለውጢ ተራእየን ድሕሪ 30 ዓመት ክመፀኒ እየ ዝብል ሓደ የዋህ ኤርትራዊ እንተሎ ግን you are really wrong እንደገና brainwash them day and night with propaganda ፖለቲካዊ ትምህርቲ ገለመለ ትምህርቲ እናተባህሉ መዓልታዊ ፕሮፓጋንዳ ናይ ህግደፍ ንዓኻ ካብቲ ሓቂ ካብቲ ቅኑዕ መንገዲ ሓንጎልካ እናዘዋወሩ ኩሉ ግዜ ሓደ ሰብ 30 ግዜ ደጋጊሙ መዓልታዊ ሓሶት ተነጊርካ ሓቂ ኮይኑ ይስማዓካ እዚኣ ክትሰእሉላ ክትክእሉለኩም ዋላ ፈትንዋ ኣይኮነን ንዓኻ ሓንቲ ጆክ ኣላ ብኤርትራ ኣብ ኣስመራይ ሓደ ግዜ ሰለስተ ዕሩቕ ነይሮም እጂ እቲ ሓደ ሰልቺዎሲ ጠሚዮም ነይሮም እጂ ነቲ ሓደ ዓርኩ ምፅምፅ በለ ሄይ በዚያ ኸይድካ 3-4 ኣንጎሎ ምስ ተጠዋኻ ኣባ ፅብቕቲ መርዓላ ኣባ ኸይድካ ክትምሳሕ ትኽእል ኢኻ ይብሎ ሪሊ በቃ ኖርማሊ ገለ ኢልዎ ይኸይድ ከይዱ 3-4 ኣንጎሎ ምስ ከደ ክምለስ ሰልቺዎ ብገይሩ ኸይዱ ነቲ ካልኣይ ዓርኩ ድማ ከማይ ኢሉ 3-4 ኣንጎሎ ምስ ከድካ ኣብኣ ከምዚ ኣላ ኣብኡ ኸይድካ ክትብላዕ ክትምሳሕ ትኽእል ኢኻ ምስ በሎ ሓቂ በል ኢልዎ ከይድ ማለት እዩ ኣነ እውን ክመፅእ ይብሎም ነይሩ ማለት እዩ ይኸይድ እሱ እውን ኣይተመልሰን 2-3 ግዜ ከምኡ ምስ ገበረ ዝኸደ ዘይምለስ እስኮነ እንታይ ኢሉ እምበኣር ሓቂ ዘለኹ ኣነ እውን ምናልባት ሓሶት ኢለ ጀሚራ ግን ሓቂ ኣትመስል ኢሉ ንባዕሉ ነቲ ሓሶቱ ኣሚንዋ ከይዱ እዚ ከዓ ክንደይ ግዜ ሪሰርች ዝተካየደሉ እዩ ሓሶት ደጋጊምካ ነተነጊርካ ሰብ ሓቂ ኮይኑ ይስምዖ and finally weaken the perspective age energy and drive تقنت علامة نايتي أب زي ننوح زعلنا أسكرنا هجر نمكلخال وي هجر أب طبعا نملمع أيقونن please I think كيو there's nothing to do with that كنديز مع بالهجرات رينا لنا they have never used that العلامة منفسنا يسمى مدخام حسابنا يسمى مدخام محبول نجرنا كيحسب زق قبل العليز في الصمز اللي قبل نخيفلت أحسرت جزء تغليد ناوزعزعك أبقى حدش جنبار ناس دتك أب حدش دفاع حدش بوتا حدش قالنا أتخا أحسرت جزء بستفل عليه ميلان نتبركة نتسب هيوتو زنجعو مسارحنا كهم زخون نمقباريو زي عذر هذا عذر غلطة articulated ignorance أبيرترا ناس نتنا نركب كلنا أبزحات عدتات تمرت تجميرو قال لك أبتم أبتسأل هذا تمرت تجميرهم زلا على درجة كبس خالص أنا أبتجزيتي على حزب إيرتراي نيرو أينستوعل هجدف ويزيد لنا هجدف مس جزية يقبلون بر أتمجمريا بزحات سبكون عمد كل نيرو ميم سلزي أتمجمريا سجبر زنبرة كل كون عنقري تاين قبرجي تنا مجمريا نحجد نحواوسه أبقى بوينت التناتهم مستير سلستفلته بحيلي ولا يزجبروا يكبروا قبل جميرهم كدميوجن تتقاملوا زنبرو كون عمد كلا زنبرو والنيري سلزي أبتكو طبعاوي لمعاتنا هاجر زنبرة بزح قرع نيروم هاد بزحات قنوعات نقنع الأمانة إيرترا سوح سباس لزنبرو سلزي أبت مجمريا تنبرتات بكله حكمنا بكل يقيد نيرز بإيرترا دما مبزحتو حنقو فايلو تقبلوا نزي سلزي نبرو قصد بخوم مجميرنا ممهارانا تبغي يتبابعوا بنيروم كل جزي أنا كمهار كله كسبت عصرت حدد بس تمرتي وركي نيرو كل جزي نسعر نيرنا بتمرتي على خم نخيد جبار نيرو مع الصغيرات كونتات كنرينا بس جزي حزب إيرترا بتمرت خندينا كحكم زلنا مسترعي قص بقص نتي كواليتي نتي بقعت ناي تمرتي قص بقص كتفو جميرهم بخمي كتفو جميرهم قداماين ممهران كتتيلهم دموز بزي مهاب معناته دموز ندوكو زي مقبت ممهرس كما يجيرو يكمهراكا ስለዚህ ነቲ ዓቕሚ ናይቲ ቤት ትምህርቲ ንምጉዳል ቀዳምነት በመምሃራን ተጀሚሩ ንሙሉ ህይወቶም ደሞዝ ከም ዘይወስድ ገይሮም ስለዚ እንታይ ብመምህር እንድሕር ደሞዝ ዘይትኸፍል ከለኻ እንታይ ዕላማ ቀዳማይ እቲ መምህር ሞቲቬትድ ኮይኑ ክመረካ ኣይክእልኒ ተርዲካሎ ምክንያቱ ንባዕሉ ደቁ ዝተሸገሩን ናብራ ዝተሸገረን ካብ ምን ይዋለን ናብ መፀካ ካብኡ ምን ይዋለን ላዕሊ ዝኽፈል ተኮይኑሲ እንታይ ሞቲቬሽን ይኸልዎ እቲ ሓላፍነት ገይሩ ዝመፀ ድማ እቲ ተምሃራይ ድማ መምህሩ ድኻ ሓንቲ ዘይብሉ መፃኢ ዘይብሉ ምዃኑ ናርኣየ ብትምህርቲ ከመይ ገይሩ ክሓልፈለይ ኢሉ ክሓምን ስለዚ ሲስተም ራይዎ ነቲ መምህር ብምድኻ ነቶም ኩሎም ኣብቲ ፅላት ቅድሚኻ ዘለዉ ሰባት ብዩኒቨርሲቲ ዝወዱ ብምሎም ብምድኻም ኣብ ትምህርቲ ለውጢ ከምፃለይ ኣይክእልኒ ኢልካ ሕልሚ ናይ ትምህርቲ ቀስ እናበልካ ተጥፍኦ እሞ ንህዝቢ ሲስተማቲካሊ ተደንቁሮ ማለት እዩ ስለዚ እዚ ቀዳመይቲ ስትራቴጂያ ነይራ ካልኣይቲ closed the single university in the country the ሓንቲ ዓባይ ደረጃ ወይ ዩኒቨርሲቲ ሓንቲ ዩኒቨርሲቲ ዘለዎ ኤርትራ ካሉ ኩሉ ብዙሕ እዩ ዘሎ ነታ ሓንቲ ዩኒቨርሲቲ እውን ከም ትዕፆ ብምግባር ግን
عشاشوي كال بزح كولجاتنا نخفض لنا حنت يونيفرسيتي حزبي يتطقمن يا تباهيلو علامه ግን في كولجات زبلون ናይ ውትድርና ቅርንጫፋት እምበር ኢንዲፐንደንት ኢንስቲትዩሽንስ ናፃ ዝኾና ብናፃ ክመራ ዝኽእላ ዩኒቨርሲታት ኣይነበራን ማይ ነፍሒ እንተኾነ ሓልሓለ እንተኾነ እውን ኩሉ ካብ ብወታደር ተሰሪዕካ ተኣቱን ትወፅን ትምህርቲ ኣይተራእየን ስለዚ ቀስ እናበልካ ነታ ዩኒቨርሲቲ ኣጥፊኻ መዐሸዊ ግን ገይሮም ነቲ ሰብ ንኸታለልዎ ህዝቢ ግን ቀልጢፉ ይፈሊጥዎ ጥራይ እንታይ ክገብር ከም ዘለዎ ስለዘይፈለጠ እምበር ብሎክ ደ ሚድያ ኣውትሌትስ ኢንሳይድ ኤንድ ኣውትሳይድ ነቲ ኩሉ ናፃ ሓበሬታ ዘምፅእ ዝነበረ ሚድያ ካንሰል ገይሮም ምክንያቱ በቲ እንኮ ፕሮፓጋንዳ ናቶም ገይሮም ነቲ ሰብ ከዕፍንዎ ሓንቲ ከም ዘይፈልጥ በቲ ንሳቶም ዝብልዎ ንዓዖም እውን ፍግዕ ዝበሎም ዘረባ ወያነን ወዲ ወያነ እናበልካ ህዝቢ ምብላይ ህዝቢ ምብልሻው ምዃኑ ፕሮፓጋንዳ ነቶም ንዕዑ እናደጋገምካ ንሰብ ሓሶት ደጋጊምካ እምኖ ዝዓይነቱ ስትራቴጂ ማለት እዩ እታ ናይ መወዳእታ ስትራቴጂ ናቶም እንታይ ክትፈልጥዋ ዘለኩም they want to take your country and its resources without you knowing it እቲ ዕላማ ቅድሚ ሕጂ ተሃንዲዶም መፅኦም እዮም ፀላእቲ ኩሎም ተሃንዲዶም ግን ኤርትራ ሓንቲ ክገብርዋ ኣይከኣሉ ተሃንዲድካ መፂኻ ይተሓዝን እያ ስለዚ ታንኩ ክትግበር ዘለዋ ንህዝቢ ኣተዓሻሺኻ ከይፈለጠካ ዕላማኻ ምግባር ማለት እዩ ስለዚ ህዝቢ ኤርትራ ይደንቁር እሞ ፅቡቕ ኣይፍለጥ እሞ ኣብ ዘይፈልጠሉ ግዜ ነቲ ናይ ታርጌት ክረም ክእል እዩ ብዝተባሃለ ስትራቴጂ ዝተሰርሐ እዩ እዚ ካልአይቲ ከረየኩም እየ ድሓን ኣብ ወድእዋ ጥራይ እዚኣ ትምህርቲ The third point is forced immigration. ትምህርቲ ኣደንቂሮሞ ነቲ መንእሰይ ሂወቱ ወኒኖሞ ኢልና ሳልሳይ ድማ ካብ ዓዲ ከም ዝወፅእ ኪድ ኣይትበሎ ከም ዝኸይድ ግበሩ ወትብል ምስላ ናይ ዓድና ኣሎ ኩሉ እኮ ተመሲሉሉ ይቀደም ምክንያቱ መግዛእቲ መጀመርያና ስለዘይኮነ እንታይ ገይሮም ኣብዚ they make youth life in Eritrea so harsh and so terrible so that your only option is to run away ንሓደ ሰብሲ ብርቱዕ ነገር ጌርካ ቀጥ ኣቢልካ ተሒዝካ እንታይ ዝገብር ነፍሲ ያውፅእኒ ካድም ይዝደሊ ክሳዱ ሓኒቕካ ዝሓዝከያ ሰብ ፀግ ከብለካ ይዝደሊ ብምሉእ ሓይሉ ህዝቢ ኤርትራ ድማ ነቲ መንእሰይ ብፍላይ ከምዚያ ገይሮም ቀብ ኣቢሎም ስለዝሓዝዎ እንታይ ገብር ክኢሉ ካድም ምክንያቱ ቀዳማይ መንእሰይ ዓበይቲ እንተዘይመሪሖሞ እግሩ ኣብ ዘውፅኦ ሓፂር ሓሳብ እዩ ዝመርፅ ስለዚ ካብቲ ዓዲ ሓፂሉ ንኽጠፍእ መንገድታት ግን ከም ዝተዓፅዎም ሲሎም መንግስታት መንገድታት ከፊቶም እዮም ስለዚ እቲ ህዝቢ ሓፂሉ ንኽኸይድ መንእሰይ ሓፂሉ ንኽኸይድ ዝተገበረ ስትራቴጂ ነይሩ እዚ ምክንያቱ እቲ ህዝቢ ቀስ ኢሉ ከም ዝጠፍእ ግበሮ ገና ሳጥራ ኣይኮነትን once you left they close the door behind you ነታ ዓዲ ብገለ መንገዲ ውፅእ ምስ በልካ መዓፆ ኣብኣ ካላ ሽጉር የብሉልካ ስለዚ ካብ ኤርትራ ዝወፀ ኣይመለስን እዚኣ ዕላማ ካብ ኤርትራ ኣፀንኪሮም ሒዞምካ ንኽትወፅእ ማለት እዩ ኣብ ዓለም እኮ ብዙሓት ዲክታተራት ርኢና ኢና ገዳፊ ናይ ኢራቅ ዝነበረ ሰዳም ሁሴን ክንደይ መቕብለካ ቤን ኣሊ ናይ ቱኒዝያ ዝነበረ ናይ ግብፂ ዝነበረ ክንደይ ዲክታተራት እሞ ክንብል ኢና ሂትለር ኢና ናፖሊዮን ቦናፓርት ክንደይ ተራእዮም መብዛሕትኦም ዲክታተራት እንታይ ይገብሩ ነይሮም ህዝቦም የብልዕዎም የስትይዎም ኣየምህርዎም እዮም ስለምንታይ ከገልግልዎም ኣብታ ዓዲ ክሰርሑሎም ገለ ናይ ኤርትራ ሲስተም ግን ንዓኻ ዝደሊ ይኮነን ንዓድኻ ዝደሊ ሲስተም እዩ ስለዚ ኣየብላዓካን እዩ ኣየስትየካን እዩ ይጭፍጭፈካ ንኽትሃድም ድማ ይገብረካ because ንዓኻ ይኮኑን ዝደልዩ ነቲ ዓድኻ እዮም ዝደልዩ ነቲ ዓድኻ ንኽወዝዋ ብሓይሊ ስለዘይከኣሉ ሜላ ቀይሮም ኣለዉ ስለዚ be careful so once you left they close the door behind you ምስከትካ ማዓፁ ይዓፅዎ they dare to give your passport only outside እቲ መስሓቂ ኮሜዲ እንታይ እዩ ዝኾነ ኤርትራዊ ኣብ ኤርትራ ፓስፖርት የብሉን ፓስፖርት ኣይብዎን እዮም ወላ ሓንቲ ኣይብዎን እዮም ካብ ኤርትራ ምስ ወፀ ግን መተዓሻሸዊ ፓስፖርት ሂብዎ ሰምታይ ኣብ ዓዱ ዘሂብዎ ዘድልዮ እንተኮይኑ ፓስፖርት ዝግብኦ ኣብ ሃገሩ እንዲ ነይሩ ሰምታይ ኣብ ሃገሩ ዘይሂብዎ ኣይብዎን እዮም ኩሉ መሰላቱ ኤርትራዊ ኣብ ደገ ምስ ወፀ እዮም ዝብዎ ዋይ ነቶም ደገፍቲ እየ ዝብል ተቃውምቲ እኳ ይብውን እዮም ነቶም ደገፍቲ ደገ ምስ ወፁ ስለምንታይ ፓስፖርት ሂቦም ስለምንታይ ኣብ ዓዶም ከለዉ ዘይቦም it is a strategy they want you to get out of the country እቲ ፓስፖርት እውን ኣብ ሱዳን ድብኻ ቡጌርካ መሊስካ ኣርሒቕካ ንኽስደድ ኣብ ሱዳን ተጠው ንኸይትብል ኣብ ቀረባ ተጠው ንኸይትብል ከተርሕቕ መንታን everything is well engineered ክርዳእና ክኽእል ኣሎ ሃንደበ ዘጋጠመ ከይመስለኩም ሃገርካ ከዲዕካ ከይድካ ይቕረበል ይብሉካ ኣብ ሱዳን ሰምታይ ኣብ ኤርትራ ዘይግበር ትለውጢ ትምሕረት ህዝቢ ኣብ ኤርትራ ምሕረት ዘይግበረሉ ክንደይ ስግረዶብ ገይሩ ዝተታሕዘ ኣብ ኤርትራ 26 ዓመት ኣብ እስር ቤት ዝበሊ
the same ገይሩ ዝወፀ ኣብ ሱዳን ግን ብሓንቲ ቃል ናይ ወረቐት ይቕረታ ብኣፍካ እውን ከይከትካ ይቕረታ ተዋሂቦ ፓስፖርት ዝፍቀደሉ ስለምንታይ ከነሓትት ከነስተውዕል ክንክእል ኣለና እቲ ዕላማ ካብ ሱዳን እውን ክትርሕቕ ምንታን በቲ ፕሮሰሳት ዘሎ ካብ ጥቆም ንኽትርሕቕ ምንታን ቀልጢፍካ ንኸይትመፆም ዝተገበረ ስትራቴጂ እዚ ስለዚ ኣብ መወዳእታ እታ ዕላማ እንታይ እያ they need your country but not you ሃገርካ እዮም ዝደልዩ እምበር ንዓኻ ወይ ንዓኺ ኣይኮኑ ዝደልዩ እዚኣ ክትርዳእና ክትክእል ኣለዋ it's well engineered ምክንያቱ ዝሓልዩልና እዩ ዝመስለና ዓዶም ገዲፎም ዝኸዱ መንእሰያት ከዳዓስ ስለ ዝኾኑ ከዳዕዶ ኣብ ካርቱም ድሕሪ 3 ሰሙን ይቕረብ ከወረቐት ትቦ ፓስፖርት ትቦ ኣብ ውሽጢ ዓዲ ክንደይ ዓመት ዘገልገለ ዘይሃብካዮ ክነግድን ክሰርሕን ዘይፍቀድካሉ no this cannot be logical ቁርብ እቲ ዝግበር ዘሎ ሲ ብኣእምሮ ኖርማል ክትሓስቦ ትኽእል ኣይኮነን ስለዚ ክርዳእና ክኽእል ኣሎ ቁፅሪ 4 divide and rule strategy ቀደም ገዛእቲ በዓል እንግሊዝ በዓል ጣልያን ጥቀምሉ ዝነበሩ ስትራቴጂ ተደጊሞም ይጥቀምሉ እንታይ ገብሩ መቃቂልካ ግዛእ እንታይ ማለት እዩ ኤርትራውያን ንሓትዶም ከምፃሉ ግበሮም ብዘቦኦም ብሃይማኖቶም ብዓሌቶም ብዓዶም ብሕብሮም ብዝኾነ ጌርካ ከም ዝፃልኡ ግበሮም ምክንያቱ እንተተፃልዮም መሳርሒ ናትካ ክኾኑ ይኽእሉ እቶም ጀነራላት ንሓትዶም ከምፀሉ ሓይሊ ምድርን ሓይሊ ባሕርን ከምዘይ ሰማምዑ ግበሮም እቲ ሚኒስትርታት ንሓትዶም ከምዘይ ይፋተው ግበሮም ምክንያቱ ኩሉ ግዜ ፅልእ ስለ ዘሎ እታ ኣብ ላዕሊ ዘሎ ነቲ ፅልእ ዘጓህር ዘሎ ቀሲኑ ክነብር ይኽእል ምክንያቱ እቶም ፀላእቲ ንሓትዶም ክበኣሱ ንሱ ክድለየቱ ክገብር ይኽእል ካልእ ኣብ ደገ ተቃዋማይን ደጋፋይን እዚ ንትን እዚ ወገነይን ወገንካ እናበልካ ትጨፋጨፍ እቲ ፀላኢ ግን ግራትካ ይበልዖ ይዘምቶ ንስኻ ግን ኣይርዳእካን ስለዚ they make Christians hate Muslim ኣብ ከረን ኣነ ካብ ከረን የመፅአ ኣስላም ንከረን ንክርስቲያን ከጥፍዎም ክፀልእዎም ከም ዘለዉ ብታሕቲ ይነግርዎም ላዕሊ ምስከዱ እዞም ክርስቲያን ንዓኹም ካቶሊክ ከም ዝክገብርኩም እዮም ዝደልዩ ይበሃሉ ሙስሊም እቶም ክርስቲያን ሙስሊም ከምዚ ገይሮምና እንተኢሎም ሙስሊም ንዓኹም ከጥፉ እዮም ዝደልዩ ይበሃሉ ስለዚ ክርስቲያን ኣስላማይ ፀላኢ ኮይኑ ይስምዖ ኣስላማይ ክርስቲያን ፀላኢ ኮይኑ ይስምዖ ንሓድሕዶም ይባልዑ ኣብ ላዕሊ ግን ሓደ ጠጠው ኢሉ ይስሕቕ ማለት እዩ በቲ ዝግበር ዘሎ ድራማ ኦርቶዶክስ ንካቶሊክ ከም ዝፀልኦ ኦርቶዶክስ ንጴንጤ ከም ዝሰርዖ ጴንጤ ንክልቲኦም ሃይማኖታት ንኩሉ ከም ዝፀልኡ ካቶሊክ ድማ ንኩሎም ከም ዝፀልኡ ኩሉ ንሓድሕዱ ከም ዝፀልእ ከም ዝፈላለ ምክንያቱ ተሓቢሩ ፀላኢ ስለ ዝኸውን ሓይሉ ስለ ዝበርትዕ ፀላኢ ናቶም ስለዚ ንኩሉ ሰብ በዓሌት ዞባ ደቡብ ሰራየ ምስ ሓማሴን ኮሎ ግዜ ሃገር ክሸጡ ደልዮም ሓማሴን ሃገር ናቶም እያ ዝተባሃለ ኩሉ እዚ ስትራቴጂ ንሓትሕትካ ክትናቆት ንሓትሕትካ ክትጣቆስ ክትነብር ምንታን እቲ ስትራቴጂ ኣብ ላዕሊ ዘሎ ዕላምኡ ንኸተግብር ንስኻ ድማ እቲ ቀንዲ ዕላማ ድማ እዚኣቶም ኣብ ናፅነት ኤርትራ ክመፅእ ከሎ ናፅነት ናይ ኤርትራ ብሓድነትን ብሓደ ብምስራሕን ከም ዝመፅእ ፅቡቅ ገይሮም ዝፈልጡ ስለ ዝኾኑ እታ እንኮ መሳርሒ ሜላኻ ዝፈልጥ ፀላኢኻ ነታ ተዓውተካ ሜላይ ከጥፋኣ ዝፍትን ብዝተኻለ መጠን ስለዚ ተተዓውተና መንገዲ ተሓድነትና ኣብ ካልእ ሃገራት ዘይረና ሃይማኖት ንሃይማኖት ዘፍቅር ዓሌት ንዓሌት ዘፍቅር ሕብረተሰብ ብሓደ ክኸይድ ዝኽእል ምዃኑ ስለተፈልጠ እዚ ካብ መሰረቱ ክምንቆስን ክጠፍእን ዘለዎ ምዃኑ ዝተገበረ ብስትራቴጂ ኣብ ዞባ ደቡብ ወዲ ጋሽ ባርካ ተሰድድ እሞ ነቶም ህዝቢ ቅርሕንቲ ክፈጥረሎም ከሎ ምክንያቱ ከምዚ ስለ ዝገብሩካ ኢሎት ስለዚ ነቲ ህዝቢ ዝያዳ ቅርሕንቲ እንተሰዒልና ኣላ ብኤርትራ ዝኾነ ኣመሓዳሪ ዝመፅእ እቲ ህዝቢ እንተፈትይዎ ቀልጢፍ እዩ ዝብንቆር ካብቲ ዓዲ ናብ ካልእ ዓዲ ይብንቅርዎ ኣብ ካልኣይ ካንቶን ኣብ 3 ዞባታት እንድሕር ተፈትዩ ይጠፍእ ካብ ምሕደራዊ ሰምታይ ህዝቢ ዝፈትዎ ኣመሓዳሪ ክኸውን ኣይደልን ህዝቢ ዝፀልኦ እምበር ምክንያቱ እንተተፈትዩ ኦርጋናይዝ ክግበር ስለ ዝኽእል ከምኡ ድማ ኣብ ኩሉ ዘሎ ገይም ተሰዒልኩም it's a funny game እዩ ግን ረቂቕ እዩ ድማ ህዝቢ ኤርትራ ግን ኣይነስተውዕለሉን ኢና ምክንያቱ ብፕሮፓጋንዳ ዝፀማምና እዝንና ሓንቲ ደርፍና ሓንቲ ሰማዕቲ ሓንቲ ደርፊ ስለ ዝኾና እቲ ዝበዝሐ ህዝቢ ኣብዚ ግዜ እዚ ፅቡቅ ገይሩ ፈሊጡ ወይ ትሽጣራ ቤላ ገይሩ ተረዲኡ ወይ እቲ ዘይተረድኦ ግን ስቲል ዝተዓሸወ ሕብረተሰብ ግን ኣለና ዝሕዝን ድማ እዩ ስለዚ ኩልና ክንፈልጥ ኣለና እቲ ሜላ ወላቶም ነቕሕናሉ ዘለና እቲ ርቀት ናይቲ ስራሕ ናቱ ኣይተረዳእናን ኣሎ ንሓትሕትና ክንጣቆስ ንውዕል ኣለና ዕላምኡ እሱ እዩ ክንዲ ናብቲ ፀላኢኻ ትታኮስ ንሓትሕትካ ክትታኮስ እዩ ዝደልየካ ምክንያቱ ንሓትሕትካ ክትባላዕ ግራትካ ክዝመት ስለ ዝኽእል ንስኻ ኩልኻ ናብቲ ፀላኢ ተጠሚትካ ግን ሓይሊ የብሉን ኣንፃርካ ነዚ ስለ ዝፈልጥ
بستفل عليه باجتنا جبره أبدن بتقامتنا تلوخاتنا سدده قال ملنا جبره كل جزء حشوية كم تبل حشوية نبتقن صلاة ده يكونه أبكبابي خام زلوا كتير مالك كتنبر كم سكباكا ديزاين تجبره سلزي كنجراه يبلنا وترى همشته no one ever cared about you they never care about you بزعبة سبيرترا كمن حنت جزيون انت هونت تقدي سو ما يفلتون we have to be clear كوننا لوزي كتعشاشونا يبلومن they close your health facilities serving the locals حكمنا تاتعصو نهز بيزا قلقل زنبرا حكمنا قدم خزيك كندي جزي اب غازيطاتاتن اب تلفزيون مزريو زنبرو لو معات يوم انا زفلطو كندي هزبي منغستي كل حيلت اميت وزي فلت بزن حكمنا تا زنبر زنبرا هزبي نتنسو تقاملو زنبرا اب في يوم مغنياتو نتتمي سلازلمدو كاله توسخ قانزا خمصلو لو تاريف زلو نخادم This is how you make people run away مغنياتو بفلا يابز جزيزي السيستم موداقو سلازغربه ناي أفان عربتان سرح يسرح زلو نريو لنا دمازي ناي تب سرح يسرح له تتريف زلو هزبي بقال غير كأطفا أيو مغنياتو هزبي تميلانا فتيل فليت وصلو زلو جينا قلطيفنا تخنقبرن دل علامة كانوا تكبرخن كلالنا تشتعرانا تفليتو زعينتي they close schools بيت مرتات يعطوا تكالات يعطوا بيت غرسيانات يعطوا مساكيت يعطوا كل تعاطي له why because they never wanted you نعخات بونا قرايا اليوم نيكو هابكرم لذي كنقراها يبلنا ناي كاثوليك بيت غرسيان سلسة عطوا واحد جفلوين قرايا يكون قدميون كندي عاطيهم يوم ناي كاثوليك حكمنا عاطيهم كندي عاطيهم كندي تكالات ناي بحت تعاطي له بعدو خلو انتا يبلونا كورابشن غيرو يبلونا أين بيت فردي كورابشن غير كايلو تس كورابشن زقبر زولو جنرالات كده أنسوم داقة زخول كورابشن زقبر زولو سيستم كه هيوت ناي منسي جو حيز زولو سيستم كه بس ده يكون كورابشن زعبه نما وتهدر وسيتاب جزاخا ناس راح كايو كاب زعب كورابشن كله سلزي نتوم هبتامات تكال هزب زبز نبرو هزب تطعيم واخ نبر سلزغل نتكال تعزي خايو أماريرو حاس يلو خطأفيو توانجل كا توهاب السراح كم زنبرة غير كميديا بمزركح نحات حد كامليس كخم تصالح يقبرو كلهم وان انت تكالات بيرترا زنبرو لو ما بيهلو أبع أنغولا أبع الجوبا يوغندا كينيا على نيزاربو لو زي نيرترا مع تونير كنوع منقس نير دزخون نعو توعدهم صرحون بلهم نو أبعدك قرب وايد لني مغنياتو زياتو نيرتراويان عدل كوبوس لزخولو ኤርትራውያን ካ ዕድል ክወሃቦም ስለ ዘይብሎም እምበሺ ኣብቲ ዘለውዎ ትካላት ገይሮም ኤርትራውያን ናብኡ ዝኸድሉ መንገዲ የጣጥሑሎም እዮም so you have to be very careful so they pay higher salary to disqualified foreign teachers while enslaving local talents እንታይ ገብሩ ነይሮም ትምህርቲ ከዳኸምዎ ክጅምሩ ከለዋ 2000 ከባቢ ዝጀመረ ስትራቴጂ ካብ ህንዲ ካብ ፅርግያ ገፊፍካ معات استمهرن زي تمهرن حس كامتيخا نتوم بلوصات ممهران ኤርትራ ዝነበሩ ሕፃብ እግሮም ውን ዘይኮኑ ንዕዖም 400 ንሃብካ $300 $500 ንህንዳውያን ብቅዓት ውን ዘይብሎም ይወሃብ ነይሩ why because they wanted you not get educated systematically ክድንቁር ስለ ዝደልዩኻ ክትመሃር ስለ perspective ክልወካ ተማሂርካ ራእይ ክልወካ ስለ ዘይደልዩ ሸንኮለል እናበልካ ንኽትነብር ስለዚ ነቶም ኣብ ኤርትራ ብቅዓት ብንሕ ዝምህሩ ዝነበሩ መምሃራን እናእሰሩ እናቐተሉ ኣብ ኣገልግሎት እናወሰዱን ብህንዳውያን ዝትክኡ ዝነበሩ ሲስተም ይነይሩና እቶም ህንዳውያን ከጥቁዕጥዑ ህንዳዊ ድመስልካ ጥዕና ዘይብሉ እምበር ህንዲ እኳ ክንደይ ታለንት ኣለዋ እቶም ብቅዓት ዘይብሎም ሰባት ኣበይ ኣለዉ ተባሂሉ እዩ ዝመፅእ ነይሩ and the worst is they close every good door that opens to Eritrea ዝኾነ ሰናይ ነገር ናብ ኤርትራ ድመፅእ ድማ ማዕፆ እናዓፀው ክሳብ ሕጂ ፀኒሖም ኣይንደልን ብፅፍሮም ደልዮም ኣይኮኑን ፕሊዝ ኣይትተዓሻሸው ብፅፍሮም ስለ ዝደለዩ ይኮኑን ስለዘይ ደልዩና عن ህዝቢ ኤርትራ ጥራይ ምክንያቱ ዝተፈላለዩ ነገራት አሉ ኩለን ዘንዝም ዕብል ሃገራት ንሪአን ኣለና ዘይተኣደነ ኢንተርናሽናል ፋንዲንግ ይመፀን እዩ ምንታን እንተዓብየን ኢንተርናሽናል ፋንዲንግ ካልእ ፖሊሲ የብሉን ማለት ኣይኮነ ግን ኤርትራ መን ስለ ዝኾነት ያለ ካልእ ክድላይ ልክዕ ከም ካልኦት ሃገራት ኢና 200 ሃገራት ኣለዋ if things work in other countries why shouldn't it in Eritrea እንታይ ፍሉይነት ስለ ዘለዎ ኤርትራ እንታይ ግን ህዝቢ ኤርትራ ክጥቀም ስለ ዘይብሉ ህዝቢ ኤርትራ ክፀንስ ስለ ዘለዎ እቲ ዕድላት ዝግብኦ ተኮይኑ ኣብ ካልእ ዓለም ክወሃቦ ከም ዘለዎ እምበር ኣብ ኤርትራ ክረኽቦ ከም ዘይብሉ ዝግበር ዝነበረ ስትራቴጂ እዚ ድማ ኣብ መወዳእታ ድማ what can we do እዚ ሜላ ናቶም እዩ ኣዝዩ ረቂቕ ሜላ እንታይ ዳ ክንገብር ኣለና እንታይ ዕድል ኣለና ንሕና ንምዃኑ ክዕድል ኣለና ዶ 100% yes we have a chance ምክንያቱ
ازي مجمريانا سلازي كوني ولاكوا نزب إرترا بغربا زفلتو جزائي زنتخونه الزون كاب قدميو كاباياتاتو كترف كم زي كوني أصورهم سعيبو كخيط زخدلن جزي زقصرا مخانن صبو غيرنا نفلت صبو غير دما نسو يفلت سلازي انتايو قداميتي كنفلطو خنكلالنا تشطاراناتو بفلاي تزي فلت زلو حزبي ሓደ ግዜ ሙሉእ ዘይኮነ ፍልጠት እዩ ዘለና ነቲ ንሱ ዝገብሮ ዘሎ ቁስልታት ራይና ሓደ ሕማም እንተለካ ንኣብነት ሕማም ኣብ ውሽጥኻ ኮይኑ ቁስሊ እንተጌርካ ነዚ ቁስሊ ስለ ዝሓከምካ ይሓው ማለት ኣይኮነን እቲ ሕማም ኣብ ውሽጢ ዘሎ ይክፍወስ ዘለዎ ስለዚ ሱሩ ካብ ሱሩ ተማሕዊኡ እቲ ፀጋም ክሳብ ዘይተፈትሐ እቲ ካልእ ንገብሮ ፍታሕ ክኸውን ኣይክእልኒ እቲ ካብ ሱሩ ምንምሓው ከመን እዩ ኢሳያስ ይክብንቆር ዘሎ ካብ ሰራውሩ ዋላ 300 ሜትሮ ኣትዩ ዘሎ ተበንቂሩ ክወፅእ ክኽእል ኣለዎ ንሱን ንሱ ዝስሕቦም ሰባትን ብምሎም በንቂስካ ምድር ባይ እውን ዘዋፅእ ኣይኮን ኣርሒቕካ በቃ ጃቶምሲ ብሕጊ ቀዳማይ ብሕጊ ዝተሓዝሉ መንገዲ ብሕጊ ንዖም እውን ክዳን ዝኽእል ሕጊ ዳህንነት ዘለዎ ፍትሓዊ መንግስቲ ተኺልካ ነዚኣቶም እውን ኣብ ሕጊ ምቕራብ ከም ክግበር ከም ዘሎ ብኸመይ ንገብሮ ነዚ ቀዳማይ ናቶም ሽጣራ ክንፈልጦ ክንክእል ኣለና then build trust they have broken everywhere እቲ እምነት ኣብ ንሓትሕና ብሓደ ከይንሰርሕ ን30 ዓመት ን10 ዓመት ዝሰርሑሉ ንዑ ክንትኮ ክንክእል ኣለና ድሮ ዝበዝሕ ህዝቢ ኤርትራ ቢኣክል ሓደ ድምፂ ሓደ መዝሙር ገይሩሎ ቀሪብና ኣለና ነቲ ንሳቶም 20 ዓመት ዝገብሮ ተንኮል ሕማቕን ፅቡቕን ሲ ፅቡቕ እዩ ዝስዕር ኩሉ ግዜ እቲ ሕማቕ ንግዚኡ ዝዕወት እዩ ዝመስለካ ዋላ 30 ዓመት ዝገበርከ ፅቡቕ ቀልጢፍ እዩ ዝስዕሮ ምክንያቱ ሰናይ ካብ ሕማቕ ስለ ዝበልፅ ስለዚ እቲ ፅቡቕ ናትና ኩሉ ንዓመታት ዘርእዎ ኣታኽልቲ ንዕዖም ይኸጥፍ እምበር ንዓና ኣይኮነን እቲ ናቶም መሓሪ ዘይኮነ ግፍዓዊ መንገድን ህዝቢ ኤርትራ ዝያዳ ገፋዒ እዩ መን ምዃኑ ክበርሃሉ ክኢሉ ትማሊ እቲ ን20 ዓመት ተሓቢኦምሉ ዝነበሩ ወያነን ኢትዮጵያን ሰላም ምስ ገበረ እውን ኩነታት ክበላሾም ክኸፍእን እምበር ክዕረ ስለ ዘይተረኣየ እቲ ገርሂ ዝነበረ እውን ክበርሃሉ ክኢሉ ዩኒቲ ሕብረት ናትና እቲ እንኳ ኣፅዋር ኣንፃር እዚ ኣዝዩ ክሪሚናል ዝኾነ መንግስቲ እዩ ስለዚ መንግስቲ እውን ክንብለይ ንኽእልና ናይ ሽፍትነት ስርዓት ማለት እዩ ስለዚ ናትና ሓድነት ፕሊዝ ኣሕዋተይ ንሓተይና ብሓደ ንስራሕ ዓበይቲ ካብ ኢሳያስ 300 ግዜ ዝበልፁ ክኢላታት ኣለውና ዝበልፃ ክኢላታት ኣለዋና ክንደይ ብሉፃት ደቂ ኣንስትዮ ኣለዋና ኣነ ኩሉ ግዜ ምናልባት ሰብ ክቃወሞ ኽእል ናተይ ግን ኣብ ኤርትራ ወተባዕታይ ዘይኮነ ኣብዚ ግዜ እዚ ብሉፅ ደቂ ተባዕትዮ ኣለውና እንዲኦም ደቂ ኣንስትዮ እየን ዘድልያና ልዕሊ ማንም ግን ኣብ ደቂ ኣንስትዮ ብአን ዝምራሕ ለውጢ መሓሸና ምክንያቱ ናይ ደቂ ተባዕትዮ ሲ ውሑድ ኣይረኣናዮን ኣብ ኤርትራ ብተባዕትዮ ክንመሓደር ውሑድ ኣይገበርና ስለዚ ብሉፃትን ረብሓ ህዝብን ሃገርን ዘቐድማ ደቂ ኣንስትዮ ስለ ዘለዋና ንሳተን እውን ስለ ዘለዋና ነቲ ክንኣምነንን ክንቀርበንን ክንሰምዓንን ክንክእል ኣለና ስለዚ ብዝተኻልና መጠን ሕብረት ንግበር ብሓደ ንስራሕ ጌና ኣብ ሓደ ከይበፅሓካ ህርፋን ናይ ስልጣን ህርፋን ናይ ምሕደራ ኣብ ወላ ሓደ ይብፅሓና ነቲ ፀላኢና ይመሊሱ ዝሕይሉ ኣብ መወዳእታ they will fail like all their predecessors ለኣኽቶምን ቅድሚዮም ዝነበሩ ገዛእቲ ምስ ኩሉ ኣፅዋሮምን ሓፂኖምን ዓርቢ ምድሪ ጠፊኦም እዮም እኮ and this will 100% will go ኢሳያስን ጭፍርኡን 100% ርግፀኛ ያነ ናይ ግዜ ሕቶይ እምበር ተበንቂሩ ክጠፍእ ምዃኑ እዚ ክንኣምን ክንክእል ኣለና ምክንያቱ ነዛ እምነት ተጥፊና ንክንቃለስ እውን ኣንፃሮም ዝጠው ንክንብል እውን እሳቶም ነዛ እምነት እዚኣ ንክነጥፍ እዮም ዝደልዩና ዘለው never ንሳቶም ብናቶም ዘይኮነሲ ኣምላኽ ኣለና ቀዳማይ ዓድና ኢና ንብል ዘለና ንሕና ኣምላኽ ካብ መወዳእታ ምስ ተወፅአ ሰብ እዩ ንሕና እውን ካብዚ ዝብርትዕ ገዛኢን ሓይልን ስለ ዘውደቕና እዚ እውን ክነውድቆ ምዃንና ክንተኣማመን ክንክእል ኣለና እምበሃር ናይ ሎሚ ትምህርቲ ፀላኢኻ ክሳብ ክንደይ ረቂቕ ምዃኑ እንታይ ዓይነት ብልሓት ይጥቀም ከም ዝነበረ ይጥቀም ከም ዘሎን ንሪኦ ኣለና ትማል ናይ ካቶሊክ ቤተክርስትያናት ዕርቅን ሰላምን ንሓትሕና ንፋቐር ስለ ዝበሉ ኣብ ልዕሊኦም ኣውጅዎ ዘሎ ኩናት ኩልና ርኢና ኣለና ብፍሉይ ዘረባ ዘድልየ ኣይኮነን መጀመሪኡ ድማ ኣይኮነን ነስላም በይኖም ከጥፎም ፈቲኑ ንኦርቶዶክስ በይኖም ንጳጳስ ኣውሪዱ ንህዝቢ ኣበሳቢሱ ቤተክርስትያናት ደፊሩ መሳጊድ ደፊሩ ሕሉፍ ሓሊፉ ሕጂ ንህዝቢ ዘገልግላ ዝነበረ ሕክምናታት ዓፅዩ ንህዝቢ ዘገልግል ዝነበረ ትካላት ዓፅዩ እንታይ ዳ ይዝደሊ ዘሎ ጥፍኣት ናትካ ይዝደሊ ዘሎ there is nothing to explain here
ولا تعلود لقافو نزق قلت أزقل حيلي يقولون حسوس لزلمدوب كحسو غوليان بطن ولا تحسوت ناتهم كاي مغرا زي بالغين ولا نساتهم يم ديسلايك قبرو قريبا مزل ስለዚ we know ትናቱ ብልሓታት ናቱ ኩሉ ተገሊፁ ሕጂ ብግልፂ እዩ ክገብሮ ጀሚሩ ዘሎ ንሱ ከዓ ዕርበቱ ስለ ዝቐረበ ጥራሕ እዩ ድሕሪ ምባል ናይ ሎሚ ትምህርቲ ኣብዚ ተወዲኣላ ኣብ ካልእ ትምህርቲ ኣብ ሓፂር ግዜ ክሳብ ንራኸብ ደሓን ኮኑ